ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣቲ ፍቅር፣ ገዓት ሕጂ ጥዕምቲ እያ፣ ኣደይ ማርያም፣ ሕውይ ኢለ ክሓትር እየ። በዚ ኣጋጣሚ ድኻም ኣይስማዓንን እዩ። ኣነ ዋላ ሓንቲ ምሻሉ ጎየ ድኻም ኣይስማዓንን እዩ። ሓሙስ ኣይኮንኩ ኣነ፣ ኣነስ ምሳኺ እየ ሓዲረ። ንግሆ ኢና ካኦስ እስኺ ገዓት ክትሰርሒ እየ ልደሊ ኢለኪ ኣለኹ። እንዳተመለስና ከለና ኣብታ እንዳ ባን እንዳ ፎርኖ ሸጣ መፅና፣ ሸጣ መፅና ብሪኦ ኮይና ሪና ኢለ ሸጣ ኮነ እየ ፈልጣ ደቂ። ጠኒሰ ኣለኹ ኣብ 5 ዓመት። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ጻንሒት። ዮ፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን። ክብሩ ይስፋሕ፣ ካሊእ ምንም ማለ ይከኣል እዩ። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምእታይና ግን ነዚ ቻነል ዝሓደሰ ኮንኩም ሰባት ተሃሊኹም እንታይ ትጽበዩ ኣለኹም? ሳብስክራይብ ግበሩ። እስቲ ሳብስክራይብ ግበሩ። ኣነስ ከዓ ማይ ልሰቲ። ገይርኩም? ተመስገን። ሓሪፍ፣ ሓሪፍ። እንኳዕ ገበርኩም። ዘይገበርኩም ተሃሊኹም ምግባር ኣይትረስዑ። ብምቕጻል ሕዚ ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እዛ ቪድዮ እዚኣ ጋብዘኩም። እንታይ ይብሎ? ስደት ረሳሕ ግን። ኣታ ዓድና ኣይጠየመና እታ። ማማየ፣ ናይ ብሓቂ ጨኪንኪ ብኣይ ብውላድኪ ኣብ ትሕቲ ዓዲ ጓና ንበይነይ ገዲፍክኒ ኸይድኪ። እንጀራ ናይ ስደት ዕረ ጥዒሙኒ፣ ኣደይ ኣደይ ክብል መሬት ነዊሑኒ፣ ትሰምዕኒ ዶ ኹሉዋይ ዓው ኢለ ጨዲረ፣ ኣደይ ኣደይ ክብል መዓንጣይ ሓሪረ፣ ላይላይለይ እላለይ እላለይ። ኣደይ መዓረይ ወይዛ ዝያዳ ሃሪማትካ ዘየሕምም ኢዳ፣ ኣፋ ገዲፋ ወ እትዕንግለካ፣ ኣፋ ገዲፋ እንድያ ትዕንግለካ። 9 ወርሒ እየዋይ ኣብ ከብድኺ፣ 3 ዓመት ሓዚልክና ኣብ ዝባንኪ። ኣደይ መዓረይ ኣየዕበኽኒኺ፣ ኣደይ መዓረይ ኣየዕበኽኒ። ዓሻ ኣደ። እሺ ኣሕዋት፣ እዛ ቪድዮ ከም ዝረእኹማ እዩ። ከም ዝፈትኹማ ተስፋ ይገብር። ብፍላይ ድማ ካብ ገዛኹም ወፂኹም ኣብ ስደት ገለ መለ ትርከቡ ኣሕዋትና፣ ልዕሊኹም እዛ ስደት ከመይ ሕማቕ ምዃና ዝፈልጣ የለይ። ብቻ ንኩላትኩም ካብ ገዛኹም፣ ካብ ኣዴኹም፣ ካብ ኣቦኹም ርሒቕኩም ዘለኹም፣ ግዜ ተለዊጡ ሲ ምስ ወለድኹም ትራኸብሉ ግዜ ቀረባ ይግበረልኩም ክብለኩም ይደሊ። ኣሜን በሉ። ሰብኣይ ኣብ እንዳ ሓሙኡ ወይ ከዓ እንዳ ሰበይቱ ዝቕመጥ ተኾይኑ እንታይ ይበሃል? ሰብኣይ ኣብ እንዳ ሰበይቱ ዝቕመጥ ተኾይኑ እንታይ ይበሃል? ሰብኣይ። ሕልኩስ። እሺ ኣሕዋት፣ ዝሓቶም ዝሰማዕኩሞ እዩ። ሓደ ሰብኣይ ሲ ኣብ እንዳ ሰበይቱ ወይ ድማ ኣብ እንዳ ሓሙኡ ድዩ ገለ እንድሕር ዝቕመጥ ተኾይኑ ሲ እንታይ ይበሃል ኢልዎ? ሕልኩስ። ሰበይትኻ ሰብኣይ ኣይኮንካን እንተ ኢላትካ፣ እንታይ ምበልካ ንስኻ? ሰበይትኻ ሰብኣይ ኣይኮንካን እንተ ኢላትካ፣ እንታይ ምበልካ ሕጂ? ሰበይትኻ ሲ ሰብኣይ ኣይኮንካን እንተ ኢላትካስ እንታይ ማለት እዩ? ከም ዝፈርሕ ገለ ከይትኸውን። ላላ፣ ላላ። ስብእነተይ እሞ ተኣማመን፣ ተኣማመን። ወይ ምናልባት ስራሕ ገለ ዘይትፈቱ ከይትኸውን። ስራሕ? ሰባሕ፣ ሰባሕ ምስ ወጻኹ ምሸት እየ ዝኣቱ። ክትሰርሕ ማለት ድዩ? ወ፣ ሰርሕ፣ ለፍዕ። እሞ ክንብለካ ኢና። ኣታ እንድዒ ኣብቲ ሕብረተሰብና፣ ኣብቲ ባህሊ ገለ ኣፍካ ኣውጺእካ ዘይዝረብ ነገራት ከኣ ኣሎ፣ በጃኻ ኢለካ። ምናልባሽ ከምዚ ኣብ ዓራት ምስ ደየብካ፣ ንሓጺር ደቃይቕ ትጸንሕ ከይትኸውን። ማለትሲ ብኸምኡ ገለ ጸሊኣትካ ከይትኸውን። ስቕ ኣይትበል። ወይ ድማ ከምዚኣ ከይትኸውን። ላ እዛ መወዳእታ ዝበልካያ እዛ ከምዚኣ ኣይተረዳእትንን። ያ፣ ሕጂ ንዓኻ ከረድእ ገለ ግዜ የብለይን በጃኻ። በል፣ ግዜ በጃኻ ባዕልኻ ነብስኻ ግዜ ዘይኮነ ዘይብልካ ተሰኪፍካ ሕማቕ እዩ። ደሞ ፈቲሽና እንዲና ኩሉ ኣሎ ቦትኡ ነገራት ግን። ዝሓወይ፣ ባዕለይ ዘይነግረካ እዚ መልሲ። ማለት ሰበይትኻ እንድሕር ሰብኣይ ኮንካ እንተ ኢላትካ፣ ንስኻ እውን ሰበይቲ ይኮንክን ትብላ። ተወዲካ፣ እንታይ ናብ ካሊእ ካሊእ ዝኸይድ ነገር? እስቶ እዚ ድማ እንታይ ኢሉና ኣሎ? ዋው፣ ንፍዕቲ ምእዝዝቲ እዩ። እሺ። ኣቲ ፍቅር፣ ገዓት ሕጂ ጥዕምቲ ኣደይ ማርያም፣ ሕዊ ኪለ ክሓትር እየ። ብምጃቱ። ኦ፣ ንእሽተይ እኮ እያ። ጌትካ ብላ። እ? ጌትካ ብላ። ቤት ምድሪ ቀራር። ምሸት ጀት ኢኻ ምንቅስቃስ ጽቡቅ። ኣታ ኣነ ገለ እንታይ ኢልካ? ኣረ፣ ታዲያ እስከ እዚኣ ሰብኣይ ትመስለኒ እያ። ገዓት ኣታ ፍቅር ኣይትግዕትኒ እያ፣ ፈይጠ እያ። ከምኡ ተለይ ትደሊ እያ። ኣንቲ ግደፊ። ይደሊ እየ፣ ወግዓት ኣሎ እስከ። ንዒ። ተንሰ-። ዓሰይ ሕጂ ኮነ ምሽት ንዕጋት። ንዕጋት ትወዲ ትወዲ ትወዲ። ኣሎ፣ መን እዩ? ኣሎ፣ ኣሎ፣ መን ኣሎ? ኣሎ፣ ኣብዚ። ሓድሽ ከማን ኣምፂና ትማሊ። እሺ። ተለበ። ኣሎ፣ ኣቶ ደሓን፣ ጠስሚ ርግኦ ኣሎ። ጠስሚ ኩሉ። 70 ኣሎ። ኣሎ፣ ኣምፅኣ እሞ፣ ኣምፅኣ ኺዲ። ኣረ። ኣረ ደሓን ኣሎ። ደሓን፣ ረይ። ዋ፣ ደስ ኢላትኒ ኣላ። ደስ ኢልኒ ኣሎ ኣነ። ኣምፅኣ ረዲ፣ ኣምፅኣ፣ ኣምፅኣ። ኣምፅኣ። ኣምፅኣ፣ ክትግዕት ኣለዋ። እንዳገዓተት ክነርእዮም ኢና። ደስ ኢልኒ ኣሎ ኣነ፣ ረይ። በቃ፣ እሺ፣ ርግኦ ረይዋ። ንስራሓያ ኣይትበሊ። ክሰርሓልካ ጋር? እዋ። ትደሊ ድያ? እዋ። ናይ ብእውነት እያ። በቃ፣ ክፈት በልኒ፣ እሺ። ሕጂ ዳ ገዓት በሊዕ ዳበይ ክሓድር ፍቅር ከኣ ተዓሸባ። ኣሕዋት፣ እዚ ኩሉ ዝግበር ኣሎ ንሲንግላት ንምሕራር እዩ። ካብ መሬት ተላዒሉ ገዓት ገዓት ኢለ ኢልዋ። እዚ ማለት ንሲንግላት ሲ ምጉዳእ እዩ። ኣጆኹም ሲንግላት ኣሕዋት። ቡና ለስኺ ክተፍልሕዮ ልደሊ። እዋ። ዝገዓት ለግዒ ካብ ምድቃሰይ ደቂሰ ወን ኢኹ፣ ኣነ ሃምዞ ደቂሰ እኒኹ። ካብ ዓራተይስ ሚኪየ፣ ሚኪየ፣ ንዓማ ተልዓል፣ ሚኪየ ተልዓልማ ገለ ኢልክስ ኣልዒልኺ ገዓትለ ቡናኦለ ክተስቲንስ ታኺ እየ ልደሊ። ኦኬ፣ ኣነ ይብል ማለት እዩ ሚኪ፣ ንኣብነት ንስኻ ሰብኣይ ኮንካ ይብል ማለት እዩ። ስራሕ ከምቲ ዝበልካዮ ማራ ትደክም ገለ፣ ኣብ ስራሕ ሙሉእ ለይቲ ሓዲርካ ማለት እዩ። ኣነ ኣብ ስራሕ ይኹንኩ እኮ ሓዲረ እኒኹ፣ ምሳኺ እየ እኮ ሓዲረ። ኣብ ስራሕ ይኹንኩ ሓዲረ፣ ምሳኺ ሓዲሩ ዝሓፍተይ። ምሳኺ ሓዲሩ ሲ ደኺምዎ ገዓት ንግሆ ደሎ። እሺ። ሽዑ ማለት እዩ። ካብ ስራሕካ ሓዲርካ ትመጽእ፣ ኣነ በጥ ኢለ ይሓድር። እዚ ከይትስከፍ፣ እዚ ብዛዕባ ገዛ ገለ፣ ገዛ በቃ መስመስ፣ መስትያት ክሳብ ዘርእየካ መስመስ፣ ብዛዕባ ጽሬት ከይትስከፍ፣ መስመስ ዝገዛ፣ ብዛዕባ ነብስካ ከይትስከፍ፣ ማይ መሲለ ሴክሲ ኮይነ ገለ ክሳብ ትመጽእ ከምኡ ኢለ ይጸንሐካ። ንስኻ ከዓኒ መጺእካ ገለ መግቢ ጣዕጣዕ፣ ከምታ ዛህር ስርሕ ስርሕ። ሽዑ ኣነ ቡና ሴክሲ ኮይነ ይፍልሕ፣ መግቢ ብሓንሳብ ንበልዕ። እሺ፣ ወዲእኺ? እዎ፣ ኣነስ እንታይ ደይለኪ፣ ስራሕ ይኹንኺ ክሓድር። ምሳኺ። ክሓድር። ተገድደኒ ኣላ እሞ ሽጉጥ ሒዝኺ ስራሕ ኢኻ ትሓድረኒ። ምሳኺ እየ ሓዲረ እኮ ኢለኪ። ምሳኺ እየ ሓዲረ ኣነ። እሞ ስራሕ ሓዲርካ ንግሆ መጺኻ እስቲ መግቢ ትሰርሕ። ሓሙስ ኣይኮንኺ፣ ኣነስ ምሳኺ እየ ሓዲረ። ንግሆ ኢና ካውስ እስኺ ገዓት ክትሰርሒ እየ ልደሊ ኢለኪ ኣለኹ። ዋ፣ እንታይ ሓንሳብ ስራሕ ሓዲረ፣ ሓንሳብ ገዛ ሓዲረ ትብል ደኣ? ልምንታይ ድዩ ገዓት ልስራሕ ኢለኪ? ሕደጋ፣ ሕደጋ፣ ኣይተድልየካ እዚኣ ገዓት ብሮ። ትፈቱ ትኾንካ ገዓት፣ ኣነ ገዓት ኣይፈቱን። ወይ፣ ሰጌ፣ ሚቲኽ ነይርካ፣ እንታይ ዝበሃል ጫጫታ ነይርኩም ኢልና እኮ ኢና። ወይ ሰጌ፣ ንሓይሊ እዩ ገዓት፣ ንሓይሊ። እዎ፣ ኣረድእለይ ባ፣ ኣታ፣ ገዓት ኣረድእለይ ባ። ትበልዒ ገዓት? ነይ። ወላ ኣነ ኣይፈቱን እየ። እሞ ልዞም ነወዳት እኮ እዩ። ነወዳት የድልዮም እዩ እኮ እዩ ተባሂሉ። ኦ። ነወዳት ግን 100 ካብ 100፣ ነወዳት 100 ካብ 100። እሞ በቃ ሰብኣይ እንተኾይኑ ማለት እዩ፣ ከይረኣኽዎ ማለት እዩ። ኣብ ክሽነ ከይዱ ግዕት ግዕት ኣቢሉ ከይረኣኽዎ ግዕት ግዕት ኣቢሉ። ንምንታይ ማይ ምርዕየካ ኣነ ለዓኺ? እንድሕር ግዕት ግዕት ኣቢልኺ ክሽነ ኢኺ ኣቲኺ ለይተምፅለይ። እሺ ኣሕዋት፣ እዚ ቪድዮ ምረኹሞ እዩ። ትቕሪኻ ዝሓወይ፣ ትቕሪኻ። እዚኣ ገዓት ይኾን ካልእ ነገር ለትሰርሒ ትመስሊ፣ መከራኻ ተብልዐካ እያ። ምሳኺ ሓዲረ ኢሉ ከረድኣ ትበልስ፣ ኖ፣ ኖ፣ ስራሕ ኢኻ ትሓድር ብግዲ። እስቶ እዚ ድማ እንታይ ኢሉና ኣሎ? ሓዳር ሎሚ። እሺ። ክንዲ ዘዕገርግረካ ዘሎ። ዘዕገርገርኩ። እንታይ ኢላ ትብል ኣለኻ? እንታይ? ክንዲ ዘዕገርግረካ ዘሎ። ዘዕገርገርኩ። እንታይ ኢላ ትብል ኣለኻ? ዋ። ንምንታይ ኢኺ ሰዓት ኣኺልኒ ወይ ምስ ኣዕሩኽተይ ክዘናጋዕ ኢለ ክወጽእ ከለኹስ ዘረባ ትጅምርለይ? ኣነ ኣይትዘናጋዕ ኣይበልኩኻን። ክልኽ እምበር። ኣይበልኩኻ ኣይወጸንን። እዚ ክሽነሲ ምቹእ የለን። ክዕረ ኣለዎ ከ ኢለካ። እዚ ጸገም ኣለዎ? ጸገም ኣለዎ ዘይበልኩኺ? ንምንታይ ግን ሕጂ ኣብዛ ሰዓት እዚኣ ትኸውን እብል ኣለኹ። ከምኡ ተረዲእካ እምበር ኣነ ግድን ሕጂ ይወጸለን። ወላ ንነገሩኸ? ንምንታይ ከ ክብገስ ከለኹ ዘረባ ትጅምርለይ ይብለኪ ኣለኹ። ንጎዳ መክሰብ 11:30 ደቂስካ ነርካ። ዋ፣ ብድሕሪኸ? ብድሕሪኸ ሕጂ ሕጂ ተስየስ ሕጂ ሕጂ ትዛረብኒ ክትብለኒ ኢኻ ኢለ ስቕ ኢለ። ሕራይ ጽቡቕ። ብድሕሪ ሽዑ ምሓሸ፣ ሽዑ ምሓሸ። ዜና ስፖርት ክሰምዕ ኣይትረብሽኒ ኢልካኒ። ንሳ ናይ ፍርቂ ሰዓት እያ። ብድሕሪኸ? ሽዑ ከኣ ብቴሌፎን ብዛዕባ ኣሰላልፋ ናይ ኣርሰናል ብቴሌፎን ምስ ተኣምራት ትካታዕ ነርካ። ሕራይ ብድሕሪኸ? ብድሕሪኸ ኣሰላልፋን ትንታነን ኣብ ቻነል ትርኢ ነርካ። ድሕሪኻ ኩዕሶ ጸወታ ክርኢ ኢልካ። ዋ፣ እዚ ቆልዓ ግን ቢዚ እዩ፣ ቢዚ ኢኻ ዝሓወይ፣ ሕደጋ። ዋ፣ ኣብ መንጎ ሕራይ። ኣርቴታ ብጫወት ኢልካ ተግባዕትዕ ነርካ። ብድሕሪኻ ተሳዒሮም ኢልካ ጸርጺርካ። ሕራይ። ብድሕሪኡ ኸ? ብድሕሪኡ ዳ ሕጂ ድያ? ሕጂ እያ እኮ። ሕጂ ድያ? እወ፣ ሕጂ። ሕጂ እያ። ሸሓት መጀመርያ ነዛ ጓል ክፀርፍ ሓስየ ነይረ፣ ማለት እታ ኮይና እያ ትርብሸላ፣ ስኡ ኢሉ ይኸድ ገለ ክብል ሓስየስ፣ ለካ እዚ ሓውና እዩ ቢዚ፣ ብኩዕሾ፣ ብኣርሰናል፣ ብኣሰላለፍ ገለ ቢዚ ኢኻ ነይርካ። እንታይ ይብለና ኣሎ እዚ? ዘይሓልፈላ ሃገር። እሺ። ትና ኩሉ ወይ ሓሊፍናዮ ሳላ መግዛእትና። ጅግና ሓወይ፣ በስመ ኣብ። ኣሆ። እዋ፣ ተረጋግዕ በዛፍተይ። ኣሆ፣ ጅግና ሓወይ ተማልኣለይ ኤሪትራዊ። ኣሆ፣ ኤሪትራዊ። ኧረ በስመ ኣብ። እንታይ እዩ? እንታይ ሓሪቕኪ? እዋ። ዝሓፍተይ፣ ኖ፣ ኖ፣ ኣብ ለይ ሞያ ከኣ ኣቲኺ። ማለት ደርፊ ንዓኺ ኣይትኾንን። ንዓኺ ትኾን ክነግረኪ ዶ? ከምኡ እዩ ደቂ። ኣስሒቕክዮ እኮ። ከብዲ ከም ዘለመድካዮ ትበልዕ። እንታይ፣ እንታይ? ከብዲ ከም ዘለመድካዮ። ከብዲ ከም ዘለመድካዮ? ትበልዕ። ከምኡ ድዩ? ከብዲ ከም ዘለመድካዮ ዳሽ ዳሽ። ትበልዕ። መዓኮር ከም ዘለመድካዮ። ንፋስ ብምንታይ ይዕቀን? ብምንታይ? ንፋስ ዳ ከመይ ኢሉ ይዕቀን? ኣይፈልጥ እየ እቲ ዝሓወይ። ድሕሪ 21 ደቂቕ ርብዒ ጎደል ን11 ክኸውን እዩ። ሰዓት ክንደይ ኣሎ ሕጂ? ሕጂ ኣይረኣኽዋን። እዚ በርከት ባተራይ እሺ፣ ኣሕዋት፣ እዛ ሕቶ ምስ ሰማዕኹማ እዩ ማለት፣ ከብዲ ከም ዘለመድካዮ ዳሽ። እስቲ ኣነ እዛ ምስላ ሓቂ ምዝራብ ይፈልጣይ፣ ትፈልጦ ተሃሊኹም ግን ሓደራ ክንፈልጣ ስለ ዘለና፣ ከብዲ ከም ዘለመድካዮ ይበልዕ መቸም ኣይመስለኒ። ስለዚ ኣብ ኮመንት ንገሩና። እስቲ እዚ ድማ እንታይ ኢሎና ኣሎ? ዋይ፣ ባዕላ ምስራሕ ምሐሻ። እሺ። ክዓርፋ ደልየ። ኣዕርፊ። ሽጉርቲ የምርጻ ኣላ፣ እንታይ እዩ? ኣታ ሓዲኡ ይግበር እዩ ዝሓወይ፣ ሓዲኡ ይግበር። ወይ ክትዕርፍ ከያ መጽያ። ሶሰል። ዋ። ዋይ ተኸኽ። ኣይ በስመ ኣብ። ዋ። ዋይ፣ ዋይ። ይሕሻ። ዝሓወይ፣ ሓሳብካ እኮ ጽቡቕ ኮይኑ ነይሩ፣ ማለት ክትዓርፋ ጠኒሳ እያ ገለ ኢልካስ፣ ግን ገለ ደድኪምካያ። ማለት እንታይ ዲኻ ትገብር ዘለካ? እዚ ክሽነ ወይ ናብኦም ኣምጽኣዮ፣ ብዓብይኡ፣ እዚ ኪችን ናብኦም ኣምጽኣዮ፣ ኣብኡ ስራሕ። እምበይ ከምዚ። ወይልኹም ደኣኒ፣ ወይንኽን ሪታኽን ከየልፋዕክንኣ። ነጽጊ ወይ ነጽጊ፣ ሪታኽን ደየልፋዕክንኣ። ህይወትክን ብግቡእ ዘይነበርክንኦ። ተመላለሽ ብኹም ደይስራሕክሞ። ሕጂ ደሓይሽ። እንታይ? ብዙ ተበዝሁ ምልእዋ ለመሬት ኢሉ ነይሩ ጎይታና የሱስ ክርስቶስ። እዚ ኩሉ ከየማላእኩሞ ግን ዓለም ኣርኪባ። ምምጻእ የሱስ ክርስቶስ ኣጋጢሙ። ሕጂ ኣክንዲ፣ ኣነ ከዓ ትገረመኒሲ፣ ኣክንዲ እዚ ኣጋጢሙ ዘሎ፣ ኣክንዲ ደፍርሓኩም ከኣነሲ፣ በቃ ኣርእይዋ፣ እስራኤል ተደምሲሳ ሓዲራ፣ ኣሰይ ኮነት፣ ክርበለት ትብሉ። ኣቱም ኣህዛብ እዮም። ህዝቢ ክጠፍእ ከሎ እስኪ መሓርና እስኪዮ ምህለላ እዩ ዝግበር። ህዝቢ ክጠፍእ ከሎ ምህለላ እዩ ዝግበር። ኣዎ። ንእስራኤል ኣይትፈልጥዋ ኣይተብልዋ፣ ግን እስራኤል ትስዕር፣ ኢራን ትስዕር። እስቶ እዚ ድማ እንታይ ኢሉና ኣሎ? ኣበይ ይህልዋ ሕጂ? እሺ። ተጻዋታይ ወዲ ኣለኪ ድዩ? እወ። ተጻዋታይ ወዲ? ተጻዋታይ ወዲ ኣለኪ ድዩ? እወ። ምስ መን ደኣ ይጻወት? መጀመርታ ኣርሰናል። ደሓርከ? ካብ ቸልሲ። መን ይግቦ ማለት እዩ? ድሮግባ። ንወድኺ ድሮግባ ዘስግእዎ ተጻወትቲ መነ መን እዮም? ካካ። ካልእ? ወይ። ካልእ? ኮንፊደንስ። ኣልባየር። ካልእ ከ? ሄንሪ። ብመልክዑ ካብዞም ኩሎም ተጻወትቲ መን ትብልዮ? ሳኛ። ሸውዓተ እዛ ቪድዮ ምስ ረኣናያ እያ፣ ማለት ኣበይ ኣለዋ ሕጂ ገለ እንዲሉ፣ ወደንሲ ኣብ ወጻኢ እዩ፣ ኣብ ኣርሰናል ገለ ተጻዋቲ እዩ። ወሲድወን ይኾን ፕሮሰስ ወዲ ገለስ ወሲድወን ድሮግባ ማለት እዩ። ከም ሰብ ትደክም ዶ? ከም ሰብ ትደክም ዶ? ከም ሰብ ትደክም ዶ? ኣሚር፣ ወዲ ዓበይቲ ብዙሕ፣ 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 ከምዚ ብዙሕ ሰብ እዩ። ድኻም ይስምዓካ ዶ? ትደክም ዶ? ከም ሰብ ሰልቺካ ፈልጥ ዶ? ቁሪ ኣሎ ዶ፣ ማይ ኣሎ ዶ፣ ኮረና ኣሎ ዶ፣ ዛሕሊ ኣሎ ዶ፣ ዓቐብ ኣሎ ዶ፣ ውግኣት ከይሕዘኒ ዶ፣ ሳምቦይ ማይ ከይትንከፍ ዶ፣ ገለ ዶ፣ ልቢ ደኻን ከይገብር ዶ ኢልካ ትፈልጥ ዶ? ገለ ብዙሕ ሰብ እዩ፣ ኤኒወይ፣ ብዝረኸበኒ ዝሓተኒ፣ ዋላ ትሕቲ ዕድመ ቆልዑ እዮም ዝሓቱኒ። ንርእሰይ ትሕቲ ዕድመ እንዲ 17 እንዲ፣ ግን ዋላ ደቂ 7 ዓመት፣ ደቂ 3 ዓመት እዮም ዝሓቱኒ። በዚ ኣጋጣሚ ድኻም ኣይስማዓንን እዩ። ኣነ ዋላ ሓንቲ ምሻሉ ጎየ ድኻም ኣይስማዓንን እዩ። መዓስ እዩ ቁሩብ ድኻም ዝስማዓኒ መሲልካ? ከምዚ እሺ። እታ ስፒከር ቻርጅ ተወዲኣ እምበር፣ በቃ ሕጂ ግን ለሚደዮ። ሓፈሻዊ ግን ኣሚር ሓወይ ከሕጽረልካ፣ ወዲ ዓበይቲ ኣይስማዓንን እዩ። ካብ ስፒከር ካብ ኣምጽኻ፣ እታ ስፒከር መዓስ ኢኻ ሒዝካ ክትጎይ ጀሚርካ? ከምቲ ዝበልኩኻ እዩ። ቀንዲ እቲ ብዕቱብ ዝሓዝክዎ እቲ ናይ ጉያ መደብ ማለት እዩ። ኣብ 2020 እንዲ ዳርጋ ናይ 3 ሃዋርስ፣ 3 ይርስ። እሺ ኣሕዋት፣ ቪድዮ ምረኹሞ እዩ። ኣነ ናዚ ቆልዓ እዚ ኮንፊደንስ ርእየ ይፈልጥ እዩ። በቃ፣ ከምዚ ኮንፊደንስ ሲ ብሕላሓለፈ እዩ። ኣለና ኮንፊደንስ እኒኤና ገለ ትብሉ ሰባት ተሃሊኹም ሲ፣ ምስዚ ቆልዓ እዚ የራኸብ እዩ። ማለት ፍጥጥ በለ። ኣብ ህይወትኪ ዘፍርሓኪ ነገራት እንታይ ወይ ሞስት ዝበዝሐ ትፈርሕሉ ነገር ዘፍርሓኪ እንታይ እዩ እያ ትብል ነይራ። ውሑዳት ነገራት ኣለዋ ዘፍርሓኒ። ናይ መጀመርታ፣ ውልቃዊ ናጽነተይ ኣሕሊፈ ከይህብ ወይ ከዓ ሉዝ ከይገብር ብዝተፈላለዩ ምኽንያት እዚኣ ብጣዕሚ እያ ተፍርሓኒ። ምኽንያቱ፣ እግዚኣብሔር ካብቲ ዝዓበየ ዝሃበና ህያባት ኣብ ህይወትና፣ ነጻ ፍቓድ እዩ። ነጻነት ናይ ሓሳብ፣ ነጻነት ናይ ተግባር፣ ነጻነት ናይ ውሳኔ ወይ ከዓ ከምዚ ናብቲ ብዙሕ ሰብ ዝበዝሐ ማሕበረሰብ ዝሓስቦ ዓይነት ኣተሓሳስባ ንክትኣቱ ገለ ትግደድ ኢኻ። ትዓቢ ከለኻ ተጽዕኖ ኣለካ ኩሉ ግዜ። ሕጂ እዚታት ነብስኻ እንዳግዳዕካስ ወይ ከዓ እቲ ናይ ብሓቂ ትሓስቦ ነገር ሉዝ እንዳገበርካስ ናብቲ ናይ ሰብ ክትጽንበር ይገብረካ እዩ። ሕጂ ኣነ ከዓ ብዝተፈላለየ ይኹን ምኽንያት እዚኣ ናጽነተይ፣ ናይ ውልቀይ ናጽነት ኣብ ኩሉ ማለት እዩ፣ ኣብ እምነተይ፣ ኣብ ነገራት ኣብ ዘለና ኣጠማምታ፣ ኣብ ላይፍ ስታይለይ፣ ኣብ ውሳኔታተይ፣ እዚ ኣብ ኩሉ ነገር ውልቃዊ ናጽነተይ ሓሊፈ ከይህብ ብጣዕሚ እየ ድጥንቀቕ ማለት እዩ። I don't wanna lose it ever። ምክንያቱ ወላ እግዚኣብሔር ሲ ከም ድሌቱ ገይሩ ክሰርሓና ክእል ነይሩ እዩ። ዋላ ከም ሮቦት ከም እሱ ዝደልዮ ጥራይ ከም ንገብር ገለ ኖ። ኣፈጣጥራና ዋላ ነፃ፣ ናትና ፍቓድ ዘለና ፍጥረት ስለ ዝኾነ እዚኣ ሉዝ ከይገብራ ብጣዕሚ እየ ድፈርሕ። እሺ ኣሕዋት፣ እዛ ቪድዮ ምስ ሰማዕኩማ እዩ ማለት ናብ ልብል መልሲ ክትፈርሕዮ፣ ክትስእንዮ ትፈርሕዮ ነገር እንታይ እዩ ተባሂላ ነፃነተይ ገለ መለ ኢላ። ንስኻትኩም ከ ኣብ ህይወትኩም ክትፈርሕዎ፣ ክትስእንዎ ለይትደልዩ ነገር፣ ክትስእንዎ ሲ ተስኢንኩሞ ስለፍርሐኩም ነገር እንታይ እዩ? ንገሩና ኣብ ኮመንት። ድማ እንታይ ኢሉና ኣሎ? ኣዋልድን ሞባይል ምዝራብን። እሺ። ሓበሻ ጓል ኣብ ጎደና እንድሕር ረኺብካ ግድነት ቴሌፎን ትዛረብ ኣላ። ብፍላይ በይና እንድሕር ኮይና ግድነት በቃ ቴሌፎን ትዛረብ ኣላ። ስለምንታይ እዚ ምንጋግአን ከይደኽማ እንዲዮም ኩሉ ግዜ ድየን ዝዛረባ? ይድወለን ድዩ ኮይኑ ክሳብ ክንድኡ ከ ናይ ብሓቂ ድዩ ክንድኡ ዝድወለን ኢልኒ። ምንጋግአን ኣይደኽማ እንድየን። እሺ፣ ንሕና ዋላ ቴሌፎነን ክንወስድ ደሊና፣ ክንላለየን ደሊናስ፣ እንኪ ሓፍተይ ገለ ኢልካ ቴሌፎን ዶ ኣቢልካ ቴሌፎን ክትቅበላስ ኣዝዩ ኣሰካፊ ኮይኑ። እንታይ ኢና ክንገብር ዘለና ማለት ናይ ብሓቂ ድዩ ቴሌፎን ዝድወለን ኢልኒ። ያ፣ እቲ ዝበዝሐ ፐርሰንቴጅ ቴሌፎን ይድወለን እዩ። ቴሌፎን ይድወለን እዩ ክንብል ከለና፣ መጀመርያ ደቂ ተባዕትዮ ልክዕ ከምዛ ከማኻ ሓወይ እኮ፣ ቴሌፎና ወሲድካ እኮ ክትድውለላ ኢኻ። መጀመርያ ከዓ ተደጋጋሚ እዮም ደቂ ተባዕትዮ ዝድውሉ፣ ተደጋጋሚ። እቲ ምንጋገን ኣይደኽመን እዩ ዝበልካ፣ መዓስ ከ ዕድል ሂቦም እንተን ደቂ ተባዕትዮ? ማለት እሶም እዮም መጀመርያ እኮ ዝዛረቡ። እሶም ኩሉ እዮም ዝዛረቡ፣ ትንቱን እዮም ሽዑ። እቲ ቀንዲ ኢሹ ክኸውን ዝኽእል ከኣ በይንኻ ኣብ ትኾነሉ፣ ደቂ ሰባት በይንና ኣብ ንኾነሉ ብዙሓት ሓሳባት ናብ ርእስና ስለ ዝመጹ ሃንድል ክንገብሮም እንድሕር ዘይንኽእል ኮይና ዲስትራክት ኢና ንገብሮም። ቴሌፎን ምድዋል፣ ሙዚክ ብምስማዕ፣ ፊልም ብምርኣይ ዲስትራክት ንገብሮም ማለት እዩ። እዚ እውን ክኸውን ይኽእል እዩ። እስከ ደቂ ኣንስትዮ ኸ ናይ ብሓቂ ዲኽን ቴሌፎን ዝድወለክን? ኣብ ጎደና ወክ ኣብ ትገብራሉ፣ ስፔሻሊ በይንኽን ኣብ ትኾናሉ ናይ ሓበሻ ደቂ ኣንስትዮ ኩሉ ግዜ ብቴሌፎን፣ ኣነ እውን ኖቲስ ዝገበርክዎ ዘስተውዓልኩሉ ነገር ስለ ዝኾነ፣ ኩሉ ግዜ ዲኽን ቴሌፎን ናይ ብሓቂ ይድወለክን ድዩ? እሺ ኣሕዋት፣ እዛ ሕቶ እውን ሰማዕኩሞ እዩ። ብፍላይ ድማ ኣዋልድ ኣሕዋትና ሲ እስቲ መልሳልና። መብዛሕትኡ ግዜ ኣብ መንገዲ ገለ ንርኢ ክተንላስ ንሓለፍኽን ገለስ በቃ ስልክ ከምዚኣ ኢልክን ገለ ኢኽን ትሓልፋ። ዝኾነ ትናገራ ግን ሓና ብቻና ስኡ ኢልና ንኸድ። እስቲ እዛ ነገር እዚ ሓቂ ድዩ ዝድወለክን ወይስ ኣክት ኢኽን ትገብራ ኣለኽን ክንፈልጥ እንደሊ ኢና። ብምቕጻል ኣብ ውድድ ያው ጓል ይፈልጥ ግን ኣብ ዝኾነ ብዙሕ ሰብ ክኸተሉ ሓደ ሓደ ሰብስ ሳክት ናብ ሞባይል ይኣቲ ምናምን ዝኾነ ይጥቀም ወይ ይድውል ግዛዕ ሳክት ካብዚ ለሎ ነገር ንምልቓቕ ማለት እዩ። ከምኡ ለ ክኾን ይኽእል እዩ እየ ኢሉ ኣለኹ። እስቲ ንቐጽል። እስተ እዚ ድማ እንታይ ኢሉና ኣሎ? ካብ ስሕቕ ነዊሕ ግዜ ገይረ ነይረ። ይሞችኻ ቀሺ ሓፍቱ። እሺ። ሓደ ለ እንታይ ገይሩ ክባይ ዕፅዋይ፣ ተመርዕያቶስ። ለከ እታ ቆልዓ ናይ ውጭ ሰብ ኣብያ፣ ብዙሕ ሰብ ተለሚና ኣብያ፣ ልኡ እያ ፎትያ። ኦኬ። ካብኡ እቲ ወዲ ያው ትምህርቲ እዩ ነይርዎ፣ ዓቕሚ የብሉ። ዝበልዖ ስኢኑ ገዛ ክራይ ዝነብር ነበረ። ምስኣ እሺ። ላብ ደጀኑ ተመሊሱ ላብ ወለዳ። ከዚ የደለየ እየ ነይረን እተን ቤተሰብ፣ እዚ ናብ ውጭ እየን ደልየን ነይረን። እሺ። ካብኡ ዝኾነ ምልክታት ጸርፊ ገለ የርእይዎ እሞ ይናደድ። ካብኡ ግዜ ወፂኡ ከሲሱ። በቃ እዞም ቤተሰብ እዚኦም ሲ ክኸሶም እየ ኢሉ ስለ ኣብ ጠበቓ ከይዱ። እሺ። እንታይ ገይሮምካ? ሓዝማ ሓዝ፣ ሓዝ፣ ሓዝ ኢሉ ወዱ ዝጠበቓ። ተኸፊቱ ፋይል። ከምዚ፣ ከምዚ በዲሎምኒ ኣቦኣ፣ በተለይ ንኣ፣ ኣታ ተሓዋ ኣባ። ዋ፣ ረሲዐ የላበለስ ጽሕፍ ኣቢሉ ዝጠበቓ። እሺ፣ በል፣ ካልእ ብምሉእ። ዝተረስዐ ከይህልስ ከም ዝበልኻ እሞ። ድሕሪኡ ላብ ክሴታ ነእትዮ ኢሉ ሸም ዝበለ ኢሉ። ከምዚ ገይረና እኔና፣ እና ኣታ ኣቦኣ፣ ኣታ ዝሓዋ ዝገረበታ፣ ዘመዳ ላበለስ ኩሉ ምስ ኣንበበሉስ ብኽያት ጀሚሩ እቲ ወዲ። እንታይ ኮንካ ትበኪ ኣለኻ? ኢለስ፣ እንድዚ ድዮም በዲሎምኒ? እስቲ ንቐጽል። ሄሎ ሓቢብቲ፣ መን ክብል? ሳባ። ሳባ፣ ከመይ ትብልኺ? ካብ ኣስመራ። እንቋዕ ደሓን መጻእኪ ከዲጃ። እንቋዕ ደሓን ጽናሕኪ ሓቢበት። በስመ ኣብ ኣክቲንግ ባዕላ ትዛረበላ እያ ትመስል ባይዘ ኣሕዋት። ኣነ እዛ ቆልዓ እዚኣ ቀልቢ። እንታይ ደኣ ጠፊእኪ? ናፊቕናኪ። ኣነ ዘይቲ ዳንጋይ ነይደ ነይረ ሓዊ። ድሕሪኡ ኸዓ ሽወያ ፊያካ ገይረ ኮፍ ኢለ ገዛ ጸኒሐ። እንቋዕ ደሓን መጻእኪ በል ደሓን። እንቋዕ ደሓን ጸናሕኪ ሳባ ሓፍተይ። ከመይ ኣለኽን? እንሻላ ጽቡቕ። ኣልሓምዱሊላህ። ዮሃና ትብሊ ኣለኺ? ዮሃና ክብል ወ። ትፈደሊ፣ ትፈደሊ ሳባ ሓፍተይ። ንወይኒ ጓለይ። ኣይዋ። ንዳንኤል ወደይ። ኣይዋ። ንበዓል ቤተይ ተኽለ መለስ። ሓድር። ንኣሕዋተይ ኩሎም። ኣይዋ። ንዓኺ ከኣ ንሙሉእ ህዝቢ ኤርትራ። ሽኩራን ሳባ፣ ሽኩራን። ኣነ ንዓኺ ንቤተሰብኪ ርሑስ ልደት፣ ርሑስ ሓድሽ ዓመት በለይ። እንሻላ ኧረ በስመ ኣብ። ኩላትና። ኦኬ ሳቢና፣ ቁጽሪ እንሻላ፣ ትመርጺ፣ ቻው። ሓቢብቲ? ሳባ፣ ቁጽሪ? እዋ። ቁጽሪ? እዋ፣ ቁጽሪ ሓቢብቲ። 12። 12? እዋ። እንታይ ሎማዓንቲ ኣብዛ 10፣ 11፣ 10 ትዞሩ ኣለኹም። እዋ፣ 12። ኦኬ፣ ኦኬ፣ ሳባ ሓፍተይ። ኦኬ፣ ሓቢብቲ። ኧረ፣ ሰላም፣ የቐንየለይ። ባይ፣ ሓቢብቲ። ቻው። እሺ ኣሕዋት፣ ኣነ ናዛ ሓፍትና እዚኣ ቪድዮ ብጣዕሚ ደስ ትብለኒ ኣብ ቲክቶክ ማለት እዩ። ብጣዕሚ እያ ትኽእል፣ ብጣዕሚ ኣክት ምግባር ትኽእል፣ ብጣዕሚ እያ ተስሕቐካ። ቀጽሉ ዝሓፍተይ። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ናሆም ወይ ድማ ሰንዓፈ። እሺ፣ ሞይተ። እንቋዕ ኣብዚ ኣብቅዓካ ናሆም፣ ካልኣይ ኮንካ ነዚ ውድድር ፈጺምካዮ ኣለኻ። እስከ ጸወታ ከመይ ነይሩ? ሕማቕ ነይሩ። ብኸመይ? ሕማቕ ማለት ነይሩ። ካልኣይ ምውጻእ ሕጉስ ኣይኮንኩን። ቁሩብ እቲ ንፋስ ዌዘር ገለ ብዙሕ ብድሆታት ከኣ ኣጋጢሙኒ ነይሩ ብርእሲኡ። ስቲል ናው ናቱ ተዘይኮይኑ እምበር በቲ ዝቐነኾ ኮንዲሽን ቅድሚ ክልተ ሰሙን እዚ ነቲ ናተይ ክብረ ወሰን ክሰብር እዩ ነይሩ። ግን ሕጉስ እየ ከኣ፣ ካልኣይ ማለት ከኣ ቀዳማይ ማለት እዩ፣ ሳልሳይ ማለት ከኣ ካልኣይ ማለት እዩ። ስለዚ ካብ ፖድየም ስለ ዘይወጻኹ ኩሉ በዚ ኣጋጣሚ መልእኽቲ ከመሓላልፋ ዝደሊ፣ ኩሉ ሰብ ከም ዝፈልጦ ኣነ ኣትሌት ናይ ጋሽ ባርካ እየ። ቅድሚ ሕጂ ጋሽ ባርካ ኣምባሳደር ዓሊ ሕሩይ ማለት እዩ። 15,000 መተባብዒ ሂብኒ ነይሩ ማለት እዩ። ኣብ 2023። ስለዚ 2025 ከኣ ንኻልኣይ ግዜ ተዓዊተ ኣለኹ ማለት እዩ። ስለዚስ ይሃበኒ ድዩ? 15,000? የለን፣ ክብረ ወሰን ሒዘ ኣለኹ ማለት እዩ። ስለዚ በዚ ኣጋጣሚ ኣመሓዳሪ ናይ ዞባ ጋሽ ባርካ ኣምባሳደር ዓሊ ሕሩይ ከምቲ ቅድሚ ሕጂ ዝገብሮ መተባብዒ ካልኣይ ግዜ እውን መተባብዒ ክገብር ይጽበ፣ ይላቦ ማለት እዩ። ምኽንያቱ 2023 ዝገበሮ መተባብዒ እዩ ነዳዲ ኮይኑስ ሕጂ ክዕወት ገይርኒ። ሕጂ እንድሕር ደኣ ተተባቢዐ ከኣ ኣብ ዝመጽእ 2026 ከኣ ካብዚ ብዝበለጸ ኣብዚ ዓዲ ይኹን ኣብ ደገ ከኣ ንኸነምጽእ ከኣ ኣብ ስራሕ ስለ ዘለና፣ ስለዚ መተባብዒ ክግበረለይ ከኣ ብትሕትና ይሓትት ማለት እዩ። ፐ፣ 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 ፐ ማለት ዘመናዊ ልመና ኣሕዋት። ጽርይ ዝበለት ዘመናዊ ልመና። ማለት ዘይተፍልጥ ኢላስ ብጣዕ። ግን ብሓደ ወገን ሓቁ እዩ። ማለት ኣታ 2023 ሓገዝ ጌርካሉ ነርካ፣ ሸሊምካዮ ዝነበርካ 15,000 ሲ፣ ሕዚ እውን ሸልሞ እሞ ምእንታን ቀጻሊ እውን ክስዕር። ሓቁ እዩ። ንስኻ ግን ዩኤል ከመይ ኣሎ? ዋ፣ ዩኤል ጽቡቕ ኣሎ ከይለኩም። ዩኤል ተመርዓዊ ሲልቫና። ጠኒሰ ኣለኹ ኣብ 5 ዓመት። ኣምሲና ኣብቲ ግሪን ፓብ ኣምሲና ኣብ ኢንተር እንዳተመለስና ከለና ኣብታ እንዳ ባን እንዳ ፎርኖ ሸጣ መፅና ዓይኒ መድሃኒትን ሸጣ መፅና ብሪኦ እኳ ንሪእና ኢለ ሸጣ እኳ ርእየ ፈልጣን ደቂ እሱ እኳ ደልገበለ ይኸውን ንዓይ ሸጥኒ ንደሎ ብፅ ኢሉ በቃ ትትርኢ ብድሕሪና ዓዋ በለ ኢልና ርእየ ብሪኦ ርእየ ምስ ኣበልኮ እዚ ዒንታቱ እዚ ሲ ጓሪ ይመስል እቲ ባርኔጣ ገይሩ ክንዲ ገለ ዝረፍረፍ ሸልሕ ጫማ ገይሩ ናይ እቲ ናይ ጀርመን ከምኡ ገይሩ በቃ ትርእይዎ እዚ ዓይኑ ገለ ኢልና ምስ መድሃኒት መሓዛይ ከለና ከውታ ለይቲ ኡይ ገለ ኢለ ሃዲመ ፈርሕ መዓት እየ ዋ ሸይጣን እንዳተይና እሞ ሽዑ ተንከፈና ሽዑ እኳ ተንኪፍኒ ንዓይ ዝርኹስ ሸይጣን መድሃኒት ግን ጫማ ኣውፂኣ ከምዚ ገይራ ክትሃርሞ ምስ ደረስ የለ ሽትት ኣበይ ከም ዝኣተወ ተመሊስና በቲ ጥቓ እንዳ መን ትበሃል ቤት ቢቶ በቲ እንዳ ቤት ቢቶ ተጠዊ ዶ ኸውን ተረኣናየት የለ ህል ኣብቲ ሓምሻይ መደበር ገጹ ከይዱ ኣብኡ ኣትዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሻብ ዝረኹም ሰዓት ሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።